እዚ ኣፎት ሚድያ እዩ ሰላም ጠና ሃበልና ኣብ ዝተፈላለየ ቦታን ኩነታትን ኮይንኩም ምድላዋት ኣፎት ሚድያ ትከታተሉ ክቡራትን ክቡራናን ንሰዓት ዝተዋደዱ ዋናዊ ምዕባለታት ሒዝናልኩም ቀሪብና ኣለና ሓበራዊ ጻንሒትኩም ሳና ክኸውን በመዕዳም ናብ ዝርዝራቶም ከነሰጋግረኩም መንግስቲ ክልል ኦሮሚያ 12 ኮንቴይነራት ኣጽዋር ከም ዝዓደገ ነቲ ጉዳይ ቅርበት ዘለዎ ምንጭታት ሓቢሮም ሕብረት ኣውሮፓ ንትግራይ ኣስታት 1.5 ሚልዮን ዩሮ ሓገዝ ከም ዝገብር ተገሊጾም ኣብ መንጎ ኢትዮጵያን ኤርትራን ፈኸም ዝብል ዘሎ ወጥሪ ንቐርኒ ኣፍሪካ ናብ ዘኸፍአ ኩነታት የምርሕ ከም ዘሎ ተገሊጾም ብኻሊእ ዜና ሱዳን ሰራዊታ ናብ ደቡብ ኢትዮጵያ ከም ዝጸግዐት ተገሊጹሎም እዚ ከም ዘሎ ኮይኑ ኣገዳሲ ጉጅለ ልኡኽ ናብ ኤርትራ ቤተ መንግስቲ ዓዲ ሃሎ ከም ዝኣተወ እናተሓበረ እዮም ሰራዊት ኤርትራ ካብ ሱዳን ክወፅእ ጀሚሩ ከም ዘሎ እውን ይግለጽ ኣሎ ነዚኣቶም ካልኦት ተገደስቲ ምዕባለታትን ሒዝና ኣለና ምሳፎት ጽንሖም ብቐዳምነት ሕብረት ኣውሮፓ ንትግራይ ኣስታት 1.5 ሚልዮን ዩሮ ሓገዝ ከም ዝገብር ተገሊጾም ኣብ ትግራይ ብተፈጥሮን ሰብ ስራሕን ምኽንያት ክበጽሕ ንዝኽእል ሓደጋ ተኸሎ ምክልኻል ንምዕባይን ተቓላዓይነት ንምንካይን ሕብረት ኣውሮፓ ኣስታት 1.5 ሚልዮን ዩሮ ሓገዝ ከም ዝገብር ኮሚሽን ኣመራርሓ ስጋት ሓደጋ ትግራይ ገሊጾም እቲ ኮሚሽን ኣብ ትግበራን ቀንዲ ንጥፈታትን እቲ ፕሮጀክት ኣድሂቡ መድረክ ኣካላት ንዝበሎም ኣመራርሓን ሰሙያ መንግስታዊ ኣባላት ዕዮን ስልጠና ሂበሎም ተሓገዝ ካብ ሕብረት ኣውሮፓ በብምዕራፉ ዝልገስን ን4 ዓመት ዝጸንሕ ከም ዝኾነን ኣብ ኮሚሽን ኣመራርሓ ሓደጋ ስጋት ምትሓባበሪ ፕሮጀክት ዘይተማኸለ ኣመራርሓ ምንካይ ስጋት ሓደጋ ኣይተልጃሎም ካሕሳ ገሊጾም ፕሮጀክት ዘይተማኸለ ኣመራርሓ ምንካይ ስጋት ሓደጋ ወረዳታት ኣጽብን ሕንጣሎን ምምሕዳር እንዳባጽሕማ ከተማ ዕዳጋ ዓርብን ብዋናነት ዝሓወፈን 55 ሚታዊት ፕሮጀክት ደቂ ኣንስትዮ ተጠቀምቲ ከም ዝገብርን ዝገለጹ ኣይተልጃሎም ህንፀት ዓቕሚ ናብ ሓረስቶት ምምሕያሽ ሓደጋታት ቀዲምካ ምክልኻል ምሕካም እንስሳትን ምንካይ ተቓላዓይነት ተፈጥሮን ሰብ ስራሕን ሓደጋታትን ቀንዲ ንጥፈታት ምዃኖም ድማ ኣብርዮም ኮሚሽን ኣመራርሓ ስጋት ሓደጋ ትግራይ ኣብ ትግበራን ቀንዲ ንጥፈታትን እቲ ፕሮጀክት ኣድሂቡ ንኣመራርሓን ሰሙያን መንግስታዊ ኣብያተ ዕዮ ሕርሻ ጥዕና ማይ ሃፍትን ትምህርትን ስልጠና ይህብ ከም ዘለውን በብመሓውሩ ዘለዉ ሓለፍትን ሰሙያን ንዕውትነት እቲ ፕሮጀክት ልዑል ግደ ከም ዘለዎም ኣሚኖም ብትኩረት ክሰርሑ ከም ዝግባን ምክትል ኮሚሽነር ኣመራርሓ ስጋት ሓደጋ ትግራይ ኣይተ ገብረ እግዚአብሔር ኣረጋዊ ኣረድዮም መንግስቲ ክልል ኦሮሚያ 12 ኮንቴይነራት ኣጽዋር ከም ዝዓደገ ነቲ ጉዳይ ቅርበት ዘሎ ምንጭታት ሓቢሮም መንግስቲ ትኽልል ነቲ ኣጽዋር ካብ ወደብ ጅቡቲ ዓዲጉ ኣብ መፋርቕ ወርሒ ታሕሳስ ናብ ትኽልል ከም ዘጓዓዓዘ እቶም ሓበሬታ ዝሃቡ ምንጭታት ሓቢሮም እቲ ኣጽዋር ምስ ተዓደገ ኣብ 12 ኮንቴይነራት ተጻዒኑ ብኣባላት ፍሉይ ሓይሊ ኦሮሚያን ሰራዊት ምክልኻልን ተዓጂቡ ናብ ኢትዮጵያ ኣትዩ ናብ መንግስቲ ክልል ኦሮሚያ ክወሃብ ከም ዝተገበረ ጸብጻብ የረዳም መንግስቲ ክልል ኦሮሚያ ትቅድሚ ሕዚ እውን ተመሳሳሊ ዕድጊታት ከም ዝገበረ ዘዘኻኸሩ እቶም ነቲ ሓበሬታ ዝሃቡ ምንጭታት እቲ ቅድሚ ሕዚ ዓደጋ ኣጽዋር ኣብ መንጎ ኢትዮጵያን ጅቡትን ብዘሎ መስመር ባቡር ኣቢሉ ናብ ክልል ኦሮሚያ ከም ዝተጓዓዘ ሓቢሮም ምስዚ ብዝተኣሰር ምስ ፖለቲካውን ወታደራውን ጉዳያት ክልል ዝተኣሰሩ ዝተፈላለዩ ምንጭታት ከም ዘመላኽትዎ መንግስቲ ክልል ኦሮሚያ ኣብ ዝቐረበ እዋን ብበዝሒ ኣባላት ብምምልማልን ቀጻሊ ወታደራዊ ስልጠና ይህቦም ነሎ ክብሉ ኣገንዚቦም ቅድሚ ሕዚ ብክልል ኦሮሚያ ዝተገበረ ዕድጊት ኣጽዋር ቀንዲ ዕላማ ምስቲ እናወስኻ ዝኸይ ዘሎ ወታደራዊ ሓይሊ ክልል ዝመጣጠን ቀረብ ኣጽዋር ክህሉ ምዃኑ የመን ብመሰረት ሓበሬታ ምንጭታት ባይተ ሽመልስ ኣብዲሳ ዝምራሕ መንግስቲ ክልል ኦሮሚያ ነቲ ዘባዊ ማሕበር ጸጥታ ብመካናይዝድ ኣጽዋርን ብረት ለበስ መኻይንን ንምጥንኻር ሓድሽ ዕድጊ ኣጽዋር ይገብር ኣሎ እዚ ከምዚ ኢሉ እንከሎ እቲ ንጸጥታዊ ማሕበር ክልል ኦሮሚያ ንምጥንኻር ዝውዕል ዝበሃል መካናይዝድ ኣጽዋርን ብረት ለበስ ወታደራዊ መኻይንን ካብ ሓይልታት ምክልኻል ኢትዮጵያ ወጻኢ ካልእ ዘባዊ ማሕበር ጸጥታ ክዕጠቕ ወይ ክጥቀሙሉ ከም ዘይኽእል ወታደራዊ ሕጊ ሃገር ይሕበር እቲ ኣጽዋር ካብ ኣየነይቲ ሃገር ከም ዝተዓደገ ዝተሓተቱ ፍልፍላትና ብዝርዝር መስርሕ ዕድጊት ኣይንፈለጥን ብዘይካ ዝተፈላለዩ እዋናት ኣጽዋር ይዕድግ ምህላው ወጻኢ ክብሉ ይገልጾም ኣብ ክልል ኦሮሚያ ነበርቲ 1-5 ኣጽዋር ክዕድጉ መምርሒ ምውራዱ ዝከር ኮይኖም ማሕበራት መንግስቲ ትኽልል ነበርቲ ዝተፈላለዩ ከባቢታት ክልል ኦሮሚያ 1-5 ጉጅለ ተወዲቦም ኣጽዋር ክገዝኡን ኣብ ከባቢኦም ሰላም ክሕልውን ዘቐጥ ይገብሩ ከም ዘለው ራድዮ ዜማ ጸብጺባ ብፍላይ ሓረስቶት ብጉጅለን ዝገዝእዎ ኣጽዋር ንሓደ ሰብ ክሳብ 10,000 ብር ከበርክቱ ይግደድ ምህላዎም ምንጭታት ሓቢሮም ተኣበርክቶ ዘይከፍሉ ነበርቲ ብማእሰርቲ ክቕፅዑ ምዃኖም ምንጭታት ገሊጾም ኣለው ተኣበርክቶ ድማ ብማሕበር ጣብያታት ዝእከብ ምዃኑ እውን ወሲኾም ኣረድዮም ይኹን እምበር ንመግዝኢ ኣጽዋር ገንዘብ ዘበርክቱ ነበርቲ ሕጋዊ ቅብሊት ከም ዘይወሃቦምን እቲ ግዴታ ወፈያ ብፍላይ ኣብ ዞባታት ምዕራብ ወለጋ ሆሮ ጉድሩ ወለጋ
ቀለም ወለጋን ደቡባዊ ምዕራብ ሸዋን ይትግበር ከም ዘሎ ምንጭታት ወሰኸም ሓቢሮም ኣለዎም። ከንቲባ ከተማ ድሬዳዋ ኣይተ ከድር ጁሃር ካብ ማሕበር መንግስቲ ወፃኢ ዕጡቅ ጉጅለ ወዲብካ ተባሂሉ ተኸሲሱ ከም ዘሎ ዝፍለጥ እንትኸውን ካብ ድሬዳዋን ከባቢያን ዝተረኸበ ሓበሬታ እውን የመላኽት እዮም። እቲ ከንቲባ ብምክትል ኣቦ ወንበር ሰልፊ ብልጽግና ኣይተ ኣዳም ፋርሃን ሚኒስተር ፋይናንስ ኣይተ ኣሕመድ ሸዴን ከም ዝተኸሰት ነቲ ሓበሬታ ዝሃቡ ምንጭታት ሓቢሮም። ከንቲባ ከተማ ድሬዳዋ ከድር ጁሃር ካብ ማሕበር ጸጥታ ከተማ ድሬዳዋ ወፃኢ ዕጡቅ ጉጅለ ብምውዳብ ኣብ ከባቢ ከተማ ድሬዳዋ ብዝርከባ ገጠራት ቀበሌታት ኣብ ዘጋጥም ጸጥታዊ ፍጻመታት ይሳተፈሉ ብማል ብኣይተ ኣዳም ፋርሃን ኣይተ ኣሕመድ ሸዴን ተኸሲሎም። ነሲዕቡ ፕሮፓጋንዳ ኦነግ ሸኔ ደው ክብለሎ ብማል ኣብ ከባቢ ከተማ ድሬዳዋ ኣብ ከባቢታት ክፍጸም ጸንሐ ገሰት ጸጥታ ክፍጸም ጸንሐ በቲ ዕጡቅ ሓይሊ ምዃኑ ውግዘት ካብ ሶማልያውያን ይቐርብ ኣሎ ክብሉ ምስቲ ጉዳይ ቅርበት ዘሎ ወገናት ገሊጾም። ቀዳሚ ሚኒስትር ኣብይ ኣሕመድ ኣብ ቅድሚ ባይቶ ወከልቲ ህዝቢ ከተማ ድሬዳዋ ኣካል ኦሮሚያ ነይራ ዝብል ዘስማዕ መደረ ኣብ ሕብረተሰብን ኤሊታትን ክልል ሶማሌ ሰፊሕ ቁጣን ተኣሙን ላዒል ጸኒሖም። ተቐዳሚ ሚኒስተር ከተማ ድሬዳዋ ኣካል ኦሮሚያ ነይራ ዝብል መግለፂ ስዒቡ ፖለቲከኛታት ምሁራትን ሰሙያ መራኸቢ ብዙሃንን ሶማልያ ቁጥዖም ይገልጹ ከም ዘለው ጸብጻባት ብቋንቋ ሶማሊ ካብ ዝፍነው ማዕኸናት ዜና ዝረኸብኒ ሓበሬታ ይመልከት። ዕድጊት ኣጽዋርን ብረት ለበስ መኻይንን ክልል ኦሮሚያ ነዚ ዕላማ ድዩ ክውዕል ወይስ ካሊእ ግዜ ዝምልሶ ጉዳይ ድማ ኮይኑሎም? ሰራዊት ኤርትራ ካብ ሱዳን ክወጽእ ጀሚሩ ከም ዘሎ ተገሊጾም። ኣብ ቀርኒ ኣፍሪካ ሓድሽ ወታደራዊ ምንቅስቓሳት ይረአ ኣሎ። ብመሰረት ዝወፁ ጸብጻባት ፕረዚደንት ኢሳያስ ኣፈወርቂ ኣብ ሱዳን ዋፊሩ ዝጸንሐ ልዕሊ 17,000 ወታደራት በፁት ክወፁ ትእዛዝ ሂቦም። ምንጭታት ከም ዝሕብርዎ እቲ ሰራዊት ካብ ሱዳን ክወፅእ ዝድለ ዘሎ ኣብ መንጎ ኢትዮጵያን ኤርትራን ዘለዎ ውጥረት እናገደደ ስለ ዝመፀን ኤርትራ ሓይላ ናብ ዶባታ ክትእክብ ስለ ዝደለይትን ከም ዝኾነ ይሕብሮም። ኣብቲ ዞባ ዘሎ ሓድሽ ወጥሪ ስዒቡ ሰራዊት ኤርትራ ኣብ ጎን ጀነራል ኣልቡርሃን ኮይኑ ንሓይልታት ሕሜቲ ክዋጋ ጸኒሖም። ሕዚ ግን ሰራዊት ናብ ሃገሩ ክምለስ ይንቀሳቐሰሎም። ኣብ መንጎ ላዕሎት ኣዘዝቲ ሰራዊት ሱዳንን ኤርትራን ድማ ምስሓብ ተፈጢሩሎም። ኣዘዝቲ ሱዳን ሰራዊት ኤርትራ ክወፅእ እንተኮይኑ ኣጽዋር ገዲፉ ክወፅእ ኣለዎ ዝብል ተሪር መግለፂ ሒዞም ከም ዘለዎ ይጥቀስ እዮም። ክሳብ ሕዚ ኣስታት 371 ዝኾኑ ወታደራት ኤርትራ ካብቲ ግንባራት ብምውፃእ ናብ ከተማ ከሰላ ከም ዝኣተዉ ሓበሬታታት ይሕብሮም። እዚ ምንቅስቓስ እዚ ኣብ ቀርኒ ኣፍሪካን ዝነበረ ፖለቲካዊ ሚዛን ክቕይሮ ይኽእል እዩ። ብፍላይ ኣብ መንጎ ኢትዮጵያን ኤርትራን ዘሎ ናይ ቃላት ኩናት ናብ ወታደራዊ ምቅርራብ እናተቐየረ ምምፁ ንመላእቲ ዞባ ኣብ ዓብይ ስጋት ተውድኦ ይርከብ። ኣርሚ ሰብዓ ብወገኑ ተመዛበልቲ ናብ ዓዶም ክሳብ ዝመለሱ በቦርሑ ንምሕጋዝ ወሲኑሎም። ተጋደልቲ ኣርሚ ሰብዓ ኣብ ምዕራብ ትግራይ ግንባር ሸረርና ሎሚ ኣብ ዝሳልጥዎ መድረኽ ንጽጉማን ተመዛበልቲ ወገናት በቦርሑ 1,000 ብር ንምውፋይ ወሲኖም ኣሎም። ኣብ ሱዳን መዕቆቢ ተነድባ እምራ ኩባን ሓሸባን ዝርከቡ ወገናትና ዝውዕል ሓገዝ ካብ ሕድሕድ ተጋዳላይ ኣርሚ ሰብዓ ዝዋፃዮም። ኩለን ኮራት ኮማንዶ ወዲ ነጩን ካልኦት ኣሃዱታት ኣርሚ ሰብዓን ኣብ ዘሳልጥዎ ምይጥ ተመዛበልቲ ምዕራብ ትግራይ ብህፁፅ ክምለሱ ጻውዒት ቀሪቡ እዮም። በቃን ህዝቢ ወፂና ህዝብና ብጥሜት እንትጸንት ስቆኢልና ይንረን ንዝጠመይ ህዝብና ምሕጋዝ ሰብኣውነት ጥራሕ ዘይኮነስ ኣውራልኡ ክናውን እዩ። ህዝብና መሊኡ ክጸንት ላዕላዊ ግዛኣትና ተጣሒሱ ክንነብር ኣይንዕገስን። ትዕግስቲ ያክል መምሕዳር ትግራይ ዘላቕ መፍትሕ ብምቕማጥ ህዝብና ከድሕነ ኣለዎ ዝብሎ ቁጥዐ ገንፊሉ ዝተንጸባረቐሎ መድረኻት እዮም። ኣርሚ ሰብዓ ከም ኣርሚ ሓገዝ ዘተሓባብር ዓብዪ ኮሚቴ ጣይሹ ዕላዊ ስርሑ ጀሚሩ ኣሎ። እዚ ዓብዪ ኮሚቴ ምስ ምምሕዳር ህዝብን መዳርግቲ ኣካላትን ተደጋጊፉ ኣብ ሱዳን መዕቆቢ ተነድባ እምራ ኩባን ሓሸባን ዘሎ ወገናትና ካብ ሞትን ሰብኣዊ ቅልውላውን ንምክልኻል ብዕቱብ ከም ዝቃለስ ዘውፅኦ ትልሚ ይረድም። ግዛት ትግራይ ተመሊሱ ተመዛበልቲ መረበቶም ዝነብሩሉ ዘላቕ መፍትሒ ብህፁፅ ክትግበር ኣመራርሓን ኣባላትን ኣርሚ ሰብዓ ፀዊዖም እዮም። ኣብ ሱዳን መዕቆቢ ዝርከቡ ወገናት ኣብ ወርሒ 2 ኪሎ ረድኤት ጥራሕ ከም ዝቕበሉ ይፍለጥ እዮም። ኣብ መንጎ ኢትዮጵያን ኤርትራን ፈኻም ዝብል ዘሎ ወጥሪ ንቐርኒ ኣፍሪካ ናብ ዝኸፈ ኩነታት የምርሑ ከም ዘሎ ተገሊጾም። ዓመት 2025 ናብ ናይ ቀረባ ታሪክ ዓለም ተዝኸፈት ዓመት ኮይና ከም ዝሓለፈት ብዙሓት ተንተንቲ ይስማዕምዑሉ ኣለዉ። ተንታን ዓለማዊ ጉዳያት ቢቢሲ ኣብ ቀረባ ከም 2025 ሙሉእ በሙሉ ዘተሓሳስብ ዓመት ርኤ ኣይፈልጥን ክብል ጽሒፉ ነይሮም። እዚ ድማ ሓያል ዓበይቲ ግጭታት ስለ ዘለዎ ጥራሕ ዘይኮነስ መዳርግቲ ዘይብሉ ጂኦፖለቲካዊ ኣገዳስነት ዘለዎ ኩናታት እውን ይካየድ ብምህላው ኢሎም። እቶም ኣብ ከም ሱዳን፣ ዩክሬን፣ ማይናማርን ሳሕልን ዝበለ ሃገራትን ዞባታትን ክካየዱ ዝጸንሑ ደማዊ ኩናታት ሕዚ እውን ደው ይበሉን። ኣብ መንጎ ታይላንድን ካምቦድያን እውን ከበድቲ ግጭታት ነይሮም። ኣብ ዝሓለፈ ዓመት 2025 ፕረዚደንት ኣሜሪካ ዶናልድ ትራምፕ ዝሸምገሎም ጻዕርታት ሰላምን ምቁራጽ ተጻቦታትን ተራእዮም። ተኾነ ግን ዘላቕነት ገለ ስምዓት ምቁራጽ ተጻቦታት ውድእ ተስፋ ሰላም ዘበ ይኮነን። ኣብዚ ዓመት 2026 ድማ ብደረጃ ዓለም ዲፕሎማስያውን ወታደራዊ ምትእኻብ ክኸውን ኣዝዩ ዝለዓለ ተኽእሎ ከም ዘሎ ተንተንቲ ይገልጹ ኣለዎም። ክራይሲስ ግሩፕ ዝተባሃለ ኣብ ምክትታልን ትንታነን ጎንፅታት ዝሰርሕ ትካል ብቐንዱ ዝሓሸ ዓመት
ዓመት ካውን ተኸለ እኳ እንታለው 10 ግጭታት ከም ዘሎ ይግመት ታሞንጎ ሰራዊት ሃገርን ሓይልታት ዳዕመል ሰሪዕን ዝካየድ ዘሎ ዕናዊ ኩናት ሕድሕድ ሱዳን ምኽንያት ምዝንባል ሚሊዮናት ኮይኑ ሞተ ሸሓት ድማ ስዒቡላ ኣብቲ ኩናት ኢዶም ዝሓወሱ መንግስታት ወጻኢ እቲ ግጭት ክጋደድ ምኽንያት ከም ዝኾነ ይግለጽ ሕቡራት ኢማራት ዓረብ ንዳዕመል ሰሪዕ ክትድግፍ እንከላ ግብጺ ቱርክን ኢራንን ድማ ነቲ ሰራዊት ኣደልዲሎን ኣለዋ ኤልፋሸር ድማ ድሕሪ ናይ 18 ኣዋርሕ ክባ ኣብ ኢድ ሓይልታት ዳዕመል ሰሪዕ ክትኣቱ እንከላ ትዕፅዋ ብፍላይ ኣብ ኩናት ሕድሕድ ሱዳን ኣረሜናዊ ምዕራፍ ነይሮም ኣብ መወዳእታ ጥቅምቲ 2025 ኣብ ኤልፋሸር ዝተፈጸመ ግፍዕታት ድማ ኣህጉራዊ ውግዘት ኣስዒብዮም ዳዕመል ሰሪዕ ካብ ሚያዝያ 2023 ጀሚሩ ምስ ሰራዊት ሃገር ብዝተፈጠረ ናይ ስልጣን ምስሓብ ናብ ኩናት ከም ዝኣተው ይፍለጥ እዮም ንኤልፋሸር ምቁጻር ንሓይልታት ዳዕመል ሰሪዕ ዓብይ ዓወት ብምባሩ ነቲ ሰራዊት ካብታ ዳርፉር ዝነበሮ ናይ መወዳእታ ድፉዕ ደፊእዎም ንኽልተ ዓመት መንፋን ብሰንኪ ኩናት ዝተበታተነት ሱዳን በከቢድ ዓንያ ትርከብ ብኣጻብዕ ዝቁጸሩ ተበግሶታት ሰላም ፈሽሎም ሓደ ካብኦም እኳ ንዞባውያን ሓይልታት ፀቕጥ ክገብር ወይ ከእምን ኣይከኣለን ኣሜሪካ ድማ እቲ ግጭት ንከብቅዕ ኣብ ምፍታን ኣተኪራላ ዋሽንግተን መሻርክታ ነቲ ዋሕዚ ኣፅዋር ደው ከተብሎ ንምግዳድ ዝተዋደደ ፀቕጢ እንተዘይተገይሩሉ ምቁራፅ ተጻብኦ ናብ ዝኾነ ነባሪ ሰላም ዝወስድ ኣገዳሲ ቀዳማይ ስጉምቲ ክመጽእ ኣይኽእልን ይብል ክራይሲስ ግሩፕ ኣብ መንጎ ኢትዮጵያን ኤርትራን ፈኸም ዝብል ዘሎ ወጥሪ ንቐርኒ ኣፍሪካ ናብ ዝኸፈ ኩነታት ከየእትዎ ይስጋም እቲ ወጥሪ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ሃገሩ ኣፍ ደገ ባሕሪ ክትረክብ ዘለዎ ክቱር ሁርፋን ስዒቦም ዝስምዑ ዘለዉ ተረኻት እቲ ሃገር ዘንቀሎ እዮም ትትካል ምክትታል ጎንፅታት ኣብ ዝዋን እዚ ኣብ መንጎ ክልቴን ሃገራት ዝውላዕ ግጭት ነቲ ድሮ ብግጭት ትግራይን ሕዚ ድማ ብኩናት ሱዳንን ዝዓነወግ ዞባ ከቢድ ዕንወት ክኸውን ይክብል የጠንቀም ኣብ ሃዋህው ኣይ ኩናተይ ሰላም ንልዕሊ 20 ዓመታት ዝቐጸለ ዝምድና ኤርትራን ኢትዮጵያን ቀዳማይ ሚኒስትር ኣብይ ኣሕመድ ኣብ 2018 ናብ ስልጣን ምስ መጸ ንውዕል ኣልጀርስ ከም ዘተግብሮ ብቐጥታ ድሕሪ ምግላጹ ዝምድና ክልቴን ሃገራት ብቁልጡፍ ናብ ንቡር ክምለስ ተራእዩ ነይሮም ኣብ 2020 ኣብ ኩናት ትግራይ ብሓባር ዝወፈሩ ኮይኖም ድሕሪ ውዕል ፕሪቶርያ ዝምድናኦም ክሕርፍፍ ተራእዮም ቀዳማይ ሚኒስትር ኣብይ ኣሕመድ ዝርከቦም ዝተፈላለዩ ላዕለዎትን ማእኸሎትን ሰበስልጣን ኢትዮጵያ ካብ ጥቅምቲ 2023 ሒዞም ብዛዕባ ተጠቃምነት ባሕሪ ሕቶ ካብ ዘልዕሉ ክሕሽከር ንዝጸንሐ ዝምድና ዘን ክልተ ሃገራት ንቓልዕ ክወጽእ ገይርዎ እዮም ክልቲኦም መንግስታት ዘካይድዎ ዘለዉ ናይ ቃላት ምምልላስ ናብ ኩናት ተሰጋጊሩ ኣብ ቀርኒ ኣፍሪካ ካሊእ ሓድሽ ግጭት ከይለዓል ድማ ስጋት ፈጢሩ ይርከብ ኣብ ታሕሳስ ብምምሕዳር ፕሬዚደንት ዶናልድ ትራምፕ ዝወፅእ ሓድሽ ስትራቴጂካዊ ሃገራዊ ድሕነት ኣሜሪካ ምስ ኣፍሪካ ብተካይዶ ሽርክነት ተኸእሎ ኩናት ኢትዮ ኤርትራ ንምኽላፍ ከም ትሰርሕ ገሊፆም እቲ 33 ገጻት ዝሓዘ ሰነድ ቀዳምነት ኣሜሪካ ንዝብል መትከል ትራምፕ ዘራጉድ ኮይኑ ኣሜሪካ ድሌታ እንታይ ክኸውን ኣሎ ድሌታ ንምርካብ እንታይ መንገድታት ኣለው ከምኡውን ውፅኢታትን መስራሕትን ብኸመይ ምስ ስትራቴጂ ሃገራዊ ድሕነት ግብራዊ ምትእስሳር ይህልዎም ንዝብል ሓበራዊ ርድኢት ንምፍጣር ዝወፀ እዮም ክራይሲስ ግሩፕ ነቲ ወጥሪ ንምጉዳልን ኣብ ልዕሊ እቲ ዞባ ዕናዊ ግጭት ንኸይፍጠርን ካብ ከም በዓል ኬንያን ደቡብ ኣፍሪካን ዝኣመሰለ ሓይልታት ኣፍሪካ ከምኡውን ካብ ኣሜሪካ ቻይናን ሕብረት ኣውሮፓን ዝዓበየ ዲፕሎማስያዊ ምትእታው ህፁፅ ስጉምቲ የድሊ ኢሎም ኣብዚ ቅንያት እዚ ሕዚ ዘሎ ወለዶ ነቲ ብሰንኪ ውድኢት ፀላት ነሳናይ ኣፍ ደገ ባሕሪ ንምምላስ ክዳሉ ኣለዎ ክብል እውን ሜጀር ጀነራል ተሾመ ገመቹ ገሊጹ እዮም ኣብ ሚኒስትር ምክልኻል ዳይሬክተር ዋና ዳይሬክቶሬት ርክባት ወፃን ወታደራዊ ምትሕባርን ሜጀር ጀነራል ተሾመ ገመቹ ኩሉ ዜጋ ኢትዮጵያ ወደ ባሕሪ ከም ዘድልያ ክርዶን ብሓባር ክወፍርኒ ይግባእ ማለት ተሓሳሲቦም ኣፍ ደገ ባሕሪ ሒዝና ተፈጢርና ምንባርና ኣብ መድረኽ ዓለም ኣማንን መርትዖ ብምቕራብ ምዕዋት ቁልፊ ጉዳይ ምዃኑ ኩሉ ኢትዮጵያዊ ነዚ ሓቂ ክፈልጥ ከም ዘለዎን ገሊፆም እቲ ጀነራል ታሪኻዊ ፀላትና ዝበሎም ኣካላት ንድኽመታትና ተጠቒሞም ንላውና ዝውስን ዓብይ ጉዳይ ዝኾነ ኣፍ ደገ ባሕሪ ክንስእን ገይሮም እዮም ክብል እውን ኣመልኪቱሎም ትንፋስና ከምኡውን መጻኢ ኢትዮጵያ በሪ ባሕሪ እዩ ድማ ኢሎም ከም ሃገር ንዝሓለፉ 13 ዓመታት ብሰንኪ ስእነት ወደብ ባሕሪ ብቁጠባ ተሰቂና ኢትዮጵያ ንሰላምን ድሕነትን ዘለዋ ተቓላዕነት ብዓብዩ ከም ዘዕበዮ ገንዚቦም ወደብ ባሕሪ ሕዚ ሓደ ካብ ሃገራዊ ኣጀንዳታት ኢትዮጵያ ምዃኑ ዝገለጸት ጀነራል ካልኦት ኣካላት ካልኦት ጉዳያት ምዛ ኣጀንዳ ብምትእሳር ክሳብ ክንደይ ከደናግሩና ይፍትኑ ብዘየገድስ ከም ጉዳይ ሃገራዊ ኣጀንዳ ክንፈታተኖ ይግባእ ኢሎም ጉዳይ ወደብ ባሕሪ ንኹሉ ሓረስታይ ነጋዳይ መንእሰይ ተምሃራይ ኣገዳሲ ስለ ዝኾነ ኣብኡ ብንጥፈት ክሳተፍ ግቡእ ምዃኑ ገሊጹሎም ሜጀር ጀነራል ተሾመ ብውድኢት ታሪኻውያን ፀላትን ኣሳናዮ ወደብ ባሕሪ ንምርካብ ትሕዚ ዘሎ ወለዶ ካብ ዝኾነ ዋን ላዕሊ ክዳሎ ይግባእ ክብል ፀዊዖም ኣብ ዝሓለፉ ቀረባ ዓመታት ቀዳማይ ሚኒስትር ኣብይ ኣሕመድ ዝርከቦም ዝተፈላለዩ ሰበስልጣንን ትካላትን ኢትዮጵያ ኣብ ጉዳይ ቀይሕ ባሕርን ምቁፅፃር ወደብ ዓሰብ ናይ ኤርትራ ኣመልኪቶም መግለፅታት ክቡ ከም ዝፀንሑ ዝፍለጥ ኮይኖም ሚኒስትር ምክልኻል እውን ኣብዚ ነቲ ሕቶ ኣስሚሩሉ ኣሎ ሚኒስትር ምክልኻል ኢትዮጵያ ኣብ ወግዓዊ ናይ ፌስቡክ ገጹ ጉዳይ ዓሰብን ቀይሕ ባሕርን ቁኑዕ ከም ዘይኮነ ኣምሲልካ ዝግበር ዘሎ ምቅባል ዘረባታት ባንዳነት ይክብል ገሊፆም መግለፂት ባንዳነት ዝብል ብያነት ሚኒስትሪ ብልክዕ ናብ መን ከም ዘነፃፀረ ግልፂ እኳ እንተዘይኮነ ሕቶ ዓሰብ ቁኑዕ ክብል ግን መርገፂኡ ኣነፂሩሎም እቲ ሚኒስትሪ ብዛዕባ እቲ ብፍታውናን ብፍቓድናን እንሞተላ ኢትዮጵያ ኣፀቢቕና
ንፈልጥ ኢና ብዝብል ኣርእስቲ ኣብ ፌስቡክ ገጹ ኣብ ዘርግሖ ጽሑፍ ጉዳይ ቀይሕ ባሕርን ዓሰብን ንልዕሊ 3 ዓመታት ሕማም ኢትዮጵያ ብምዃን ክብሪ ናይቲ ዓብዪ ሃገርነታ ንኢሱ እዩ ጂኦፖለቲካዊ ሃገራዊ ረብሓታታ ድማ መንዚዑ ኢሎም እቲ ምርግጋጽ ሃገራዊ ረብሓታት ኢትዮጵያ ዝትሕዝቶ መልእኽቲ ጉዳይ ቀይሕ ባሕሪ ብግልጺ ኣብ ኣህጉራዊ መድረክ ክለዓል ምኻሉ ወታደራት ኢትዮጵያ ዓብዪ ሓጎስ ይስምዓና ይበል ኣብቲ ጽሑፍ ሰራዊት ሃገራዊ ረብሓታት ኢትዮጵያ ንምርግጋጽ ዝኾነ ይኹን መስዋዕቲ ካብ ምኽፋል ድሕር ከም ዘይብል እውን ገሊጹሎም ነቲ ኣብ ዝሓለፈ መወዳእታ ዓመት 2017 ዝተመረቐ ዓብዪ ግድብ ህዳሴ ኢትዮጵያ ብምጥቃስ ድማ ጉዳይ ቀይሕ ባሕሪ ክጭበጥ ዘይኽእለሉ ምኽንያት ከም ዘየለ ብጽኑዕ ንኣመን በማለት ሓሳሲቦም እዚ ኮይኑ ግን ጉዳይ ቀይሕ ባሕሪ ካብኡ ሓሊፉ እውን ወደብ ዓሰብ ቁኑዕ ከም ዘይኮነ ጌርካ ዝግበር ዘሎ ዘረባታት ካብ ባንዳነት ወጻኢ ካልእ ምኽንያት ክህልዎ ኣይኽእልን ክብል መልእኽቲ እቲ ሚኒስትሪ ኣመልኪቶም ቀዳማይ ሚኒስትር ኣብዪ ኣሕመድ ኣብ ጉዳይ ዓብዪ ግድብ ህዳሴ ምስ ኣማኻሪኡ ኣይተ ዳንኤል ክብረት ኣብቲ ቦታ ግድብ ኮይኑ ዘካየዶ ብሃገራዊ ቴሌቭዥን ዝተዘርግሐ ዝርርብ ንጉዳይ ቀይሕ ባሕሪ ዘለዓለ ኮይኑ ተቐዳማይ ሚኒስትር ኣባይ ናይ 1000 ዓመት ጉዳይ እዩ ፈቲሕናዮ ናይ ቀይሕ ባሕሪ ናይ ትማሊ እዩ ዝተፈጠረ ጌጋ ትማል 30 ዓመት እዩ ክንእርሞ ኢና ኢሉ ምንባሩ የርስዓን ተደጋጋሚ ጉዳይ ቀይሕ ባሕሪ ንኢትዮጵያ ናይ ህልውና ሕቶ እዩ ክብል ዝተሰምዐ ቀዳማይ ሚኒስትር እቲ ጉዳይ ቀይሕ ባሕሪ ይኹን ካልኦት ዝጠቐሶም ጉዳያት ካብ ኣባይ ዝናእስዮም ክብል ኣቐሊሉ ገሊፅዎሎም እንተኾነ ግን ነቲ ክእረም እዩ ዝበሎ ብኸመይ መንገዲ ምዃኑ ኣይገለጸን ሱዳን ሰራዊታ ናብ ደቡብ ኢትዮጵያ ከም ዘጸግዐት ተገሊጾም እዚ ከም ዘሎ ኮይኑ ኣገዳሲ ጉጅለ ኣለዎ ናብ ኤርትራ ቤተ መንግስቲ ዓዲ ሃለወ ከም ዝኣተወ እናተሓበረ እዮም ምትፍናን ሱዳንን ኢትዮጵያን ኣብ ጫፍ ጠር ዝበፅሕሉ ዘለዋን ሰራዊት ሱዳን ብዙሓት ካብ ሰራዊቱ ናብ ደቡብ ኢትዮጵያ ይንቀሳቐሰሎም ኣብዚ ቅንያት ዕጡቓት ጀነራል ደጋሎ ኣብ ኢትዮጵያ ክልል ጋምቤላ ከተማ ኣሶሳ ወታደራዊ ማዓስከር ጣይሾም ኣለዉ ክብል ኣልጀዚራ ፀብፂቡ እዮም ቴሌቭዥን ኣልጀዚራ ብቋንቋ ዓረብ ከም ዝሓበሮ ብሌተናል ጀነራል መሐመድ ሓምዳን ደጋሎ ዝምራሕ ጉጅለ ዓመፅቲ ሱዳን ኣብ ኢትዮጵያ ወታደራዊ ማዓስከር ከም ዝመስረተ ይሕበር ተጸብጻብ ካብ መንግስት ጀነራል አልቡርሃን ሽሙ ዘይተጣሰ በዓል ስልጣን ከም ምንጩ ጣይሶም ትጉጅለ ኣብ ኢትዮጵያ ከባቢ ኣሶሳ ኣብ ክልል ቤንሻንጉል ጉሙዝ ማእኸል ስልጠና ከም ዝሃነጸ ትበዓል ስልጣን ገሊጾም ብተወሳኺ ወታደራዊ መኻይንን ዝተፈላለዩ ተተኮስትን ጸረ ሰብ ኣልቦ ነፈርቲ መሳርሒታትን ብኣሶሳ ኣቢሎም ናብ ትጉጅለ ያቱ ከም ዘለዎ ዝገለጸ ትበዓል ስልጣን ሓይልታት ምክልኻል ኢትዮጵያ ምስ ትጉጅላን ወታደራዊ ክንፊ ሰልፊ ኤስፒኤልን ናይ ሓበሬታ ምልውዋጥ መርበብ መስሪቶም ኣለዉ ክብል ሓቢሮም ትበዓል ስልጣን መደሮ ብምቕጻል ኣብ ከባቢ ኣሶሳ ክሳብ 10,000 ወታደራት ከእንገር ዝኽእል ክልተ ማዕስከራት ታዕሊም ሓይሊ ቅልጡፍ ምላሽ ከም ዘሎ ብምግላጽ ነቲ ጉዳይ ጀነራል ጌታቸው ጉዲና ይቆጻጸሮ ከም ዘሎ ንኣልጀዚራ ሓቢሩ እዮም ነዚ ዕጡቕ ሓይሊ ዘድሊ ወታደራዊ ናውቲ ብወደብ ሶማሊላንድን በርበራን ሞምቦሳ ኬንያ ነቢሉ ናብ ኢትዮጵያ ክጓዓዝ ምዃኑ ወሲኹ ሓቢሮም ነዚ መሰረት ብምግባር ሰራዊት ሌትናል ጀነራል አልቡርሃን ኣብ ምብራቕ ክፋል ሃገር ሓድሽ ግንባር ንምኽፋት ይሸባሸብ ከም ዘሎን ኣብ ኤርትራ ሓድሽ ወታደራዊ ማዓስከር ክጣየሽ መደብ ከም ዘሎን ትበዓል ስልጣን ገሊጾም እዚ ከም ዘሎ ኮይኑ ኣገዳሲ ጉጅለ ልኡኽ ናብ ኤርትራ ቤተ መንግስቲ ዓዲ ሃለ ከም ዝኣተወ እውን ተሓቢሩ እዮም ፕረዚደንት ኢሳያስ ኣፈወርቂ ምስ ሚኒስትር ፋይናንስ ሱዳን ዶክተር ጀብሪል ኢብራሂምን ሚኒስትር ባህልን ዜናን ሱዳን ካሊድ አልዒ ኣይሰርን ኣብ ዓዲ ሃሎ ተራኺቦም ተዘረረብ ኣብ መንጎ ክልቲአን ሃገራት ዘሎ ዝምድና ንምጥንኻርን ሱዳን ኣብ ዝሕዚ እዋን ዘላቶ ፀገማት ንምፍታሕ ኤርትራ ተበርክቶ ዘላ ሓገዝን ዝጠመተ እዮም ብተወሳኺ ጉጅለ ልኡኽ ሱዳን ኣብ ኣስመራ ኣብ ዝተጸንበለ መበል 70 ዓመት በዓል ናጽነት ሱዳን ተኻፊሉሎም ዲፕሎማስያዊ ርክብ ኣብ ዓዲ ሃሎ ዘሎ ፕረዚደንት ኢሳያስ ምስ ላዕለወ ሰበስልጣን ሱዳን ብምርኻብ ብዛዕባ ዞባዊ ምርግጋዕ ቀርኒ ኣፍሪካን ቀይሕ ባሕርን ተመያይጦም ናይ ምስጋና መልእኽቲ ልኡኻት ሱዳን ኤርትራን ሱዳናውያን ስደተኛታት ንትገብሮ ዘላ ክንክንን ንላዕላውነት ሱዳን ንሕትሕልዎ ዘላ ጽኑዕ መርገጽን ዘለዎም ናዳ ገሊጾም በዓል ናጽነት ሱዳን ኣብ ኣስመራ ኣብቲ ዝተኻየደ ጽምብል ሚሊሻታት ዳዕመል ሰሪዕ ኣብ ልዕሊ ህዝቢ ሱዳን ዝፍጽሞ ዘለዎ ገበናትን ናይ ወጻኢ ኢደታውነትን ዘቃልዕ ዶኩመንተሪ ፊልም ቀሪቦም ታሪኻዊ ምትእስሳር ፕረዚደንት ኢሳያስ ኤርትራ ምስ ሱዳን ዘለዋ ታሪኻዊ ዝምድና ንምሕያልን ንጸጥታ ሱዳን ንምድጋፍን ድርብቲ ምዃኑ ኣረጋጊጾም ኣብ ሱዳን ይቕጽል ኣብ ዘሎ ኩናት ሓይልታት መንግስቲ ሱዳን ልዕሊ 10 ደቡብ ሱዳናውያን ከም ዝማረኹ ትማሊ ኣፍሊጦም ኣለዎም ኣብ ማእኸላይ ዞባ ሱዳን ኣብ ክፍለ ሃገር ሰሜን ኮርዶፋን ኣብ መንጎ ሰራዊት ሱዳን ሓይልታት ቅልጡፍ ደገፍን ኣብ ሰሙን ድሕሪ ዝተወልዐ ሓድሽ ረፅሚ ምስ ሓይልታት ቅልጡፍ ደገፍ ተሰሊፎም ኣብ ከተማታት ካዛቂልን አልራይሽን ክቃለሱ ተረኸቡ ልዕሊ 10 ደቡብ ሱዳናውያን ብሰራዊት መንግስቲ ሱዳን ከም ዝተማረኹም አልጀዚራ ኣብ ናይ ሎሚ 3 ጥሪ ዜና ሓቢሮም ነሲዒቡ መንግስቲ ሱዳን ናይዞም ምሩኻት ወግዓዊ ጭብጢ ብምሓዝ ኣብ ልዕሊ ደቡብ ሱዳን ክሲ ከቐርብ ምዃኑ ሓበሬታ ወሲኹ ኣረድዩ እዩ ክቡራትን ክቡራንን ቤተሰብ ኣፎት ሚድያ ነሳዓት ዘወረድናዮም ሓፀርቲ ዋናው ዜናታት ተቐሪብና ከንቢትና ስለተከታተሉና ነመስገን ላይክ ሼር ሰብስክራይብ ምግባር ቤተሰብ ኣፎት ሚድያኹኑ ሰናይ ግዜ